ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቀርቲ ስፖርት። ብምኽንያት ዓወት ኤርትራዊ ተቐዳዳማይ ሄኖክ ሙሉብርሃን ኣብ ዙር ኪንጓይ ሌክ ቻይና ንሄኖክን ንኹሎም ተኸታተልትናን እንቋዕ ሓጎሰና እናበልና፣ ንሎሚ ሰሉስ 18 ሓምለ 2023 ተዳልዩ ኣብ ዘሎ ሰሙናዊ መደብ ስፖርት፣ ነዚ ውድድር እዝን መበል 110 ውድድር ዙር ፈረንሳን ከምኡውን ንኩነታት ኤርትራዊ ቢንያም ግርማይ ኣብዚ ዙርን ዝምልከት ክንድህስስ ኢና። ክሳብ መፈጸምታ መደብና ክትከታተሉና ብኽብሪ ንዕድመኩም። ብሰንበት 9 ሓምለ ጀሚሩ ብቕድሚ ትማሊ ሰንበት 16 ሓምለ 2023 ኣብ ተዛዘመ ዙር ኪንጓይ ሌክ ናይ ቻይና ክሳተፍ ዝቐነየ ተቐዳዳማይ ኢጣልያዊት ፕሮ ኮንቲኔንታል ክለብ ግሪን ፕሮጀክት ባርዲያኒ CSF ፊያንዛኔ ኤርትራዊ ሄኖክ ሙሉብርሃን ውድድሩ ህጡር ውጽኢታት ምሕፋስ ብተውለይ ዓወታት ፈጺሙ። ኣብዚ ኣብ ሸሞንተ መድረኻት ኣስታት 1335 ኪሎ ሜተር ዝሸፈነ ሰለስተ ሃገራውያን ጋንታታት፣ ሓሙሽተ ፕሮ ኮንቲኔንታል ክለባትን 14 ድማ ኮንቲኔንታል ክለባትን ዝተኻፈላሉ ዙር፣ ሄኖክ ሙሉብርሃን ብውሉል ግዜ ኣብ ካልኣይ መድረኽ ሻዱሻይ ደረጃ ሒዙ ብግዜ ንዝመርሕ ዝነበረ ተቐዳዳማይ ኔዘርላንዳዊት ክለብ ኣብሎክ ኔዘርላንዳዊ ኒልስ ሲንቼክ ናይ 1 ደቂቕን 12 ካልኢታትን ጋግ ግዜ ተነጺፉሉ ዝነበረ ክኸውን ከሎ፣ ኣብ ሳልሳይ መድረኽ ደረጅኡ ናብ ራብዓይ ክብ ብምባል ነቲ ፍልልይ ናብ 51 ካልኢታት ኣውሪድዎ። ሄኖክ በዚ ከይተዓግተ ነዚ ክፍተት ኣብ ራብዓይ መድረኽ ናብ 50 ካልኢታት ለጠቕ ድሕሪ ምባሉ፣ ንመወዳድርቱ በሊጹ ቀዲሙ ሕንጻጽ ረጊጹ ባዕሉ ተዓዋቲ ኣብ ዝኾነሉ ሻብዓይ መድረኽ ድማ ብቕጽበት ናብ 3 ካልኢታት ብምንቋት ደረጅኡ ናብ ካልኣይ ኣበሪኹ። ብድሕሪ እዚ ብቕድሚ ትማሊ ሰንበት ኣብ ዝነበረ ሻምናይን ዛዛምን መድረኽ ድማ እዚ ወዲ 23 ዓመት ኣትሌት ብተቐዳዳማይ ስጳኛዊት ፕሮ ኮንቲኔንታል ክለብ ቡርጎስ ቢ ተወላዲ ኡራጋይ ኤሪክ ኣንቶኒዮ ፋጉንዴዝ ተነቢርሉ ንዝነበረ ናይ 3 ደቓይቕ ዕዳ ኣሕውዩ ብ31 ሰዓታት 14 ደቓይቕን 57 ካልኢታትን ኣርሓ ዙር ኪንጓይ ብምዃን ብጫ ማልያ ወኒኑ። ሄኖክ ብተወሳኺ ኣብ ሳልሳይ መድረኽ ካብ ኒል ሲንቸክ ንዝመንዝዓ ቀጠልያ ማልያ ሽኳ ክሳብ መፈጸምታ ከየድፈረ ዓቂብዋ ብምውጽኡ ኣብዚ ብኣህጉራዊ ማሕበር ቅድድም ብሽክለታ ዓለም ወይ ከኣ UCI ብካልኣይ ፕሮ ዝዕየር ውድድር ብግዜን ብነጥብን ድርብ ዓወታት ኣመዝጊቡ። ኣብዚ ንመበል 22 እዋን ዝተሰላሰለ ዙር ክለብ ግሪን ፕሮጀክት ባርዲያን እውን ብደረጃ ጋንታ ቀዳማይ ተርታ ስለ ዝተሰርዐት ሄኖክ ብሰንበት ሰለስተ ግዜ ናብ መድረኽ ሽልማት ክሓኩር በቒዑ። ወዲ ጋንቱ ኢጣልያዊ ኣሌሲዮ ኒየሪ ብወገኑ ንማልያ ንጉስ ዓቐብ ስለ ዝበሓታ፣ ብምሉኡ እቲ ኣብቲ ዙር ዝተቐረበ ሽልማታት ኣብ ከብሒ ሄኖክን ጋንትኡን እዩ ኣትዩ። ብ11 ሕዳር 1999 ኣብ ርእሰ ከተማ ኤርትራ ኣስመራ ዝተወልደ ሄኖክ ሙሉብርሃን፣ ኣብዚ ዓመት እዚ ከምዚ ዝኣመሰለ ረዚን ዓወት ክዓትር እዚ ናይ ቻይና ንሳልሳይ እዋን እዩ። ንሱ ብ13 ለካቲት ኣብ ጋና ኣብ ዝተኻየደ ቅድድም ኮንቲኔንታል ሻምፒዮንሺፕ ኣህጉር ኣፍሪቃ ኣብ ውድድር ጽርግያ ንኻልኣይ ዓመት ኣከታቲሉ ዘውዲ ሻምፒዮን ኣፍሪቃ ዝደፍአ ክኸውን ከሎ፣ ካብ 19 ክሳብ 26 ለካቲት ኣብ ዝተሳለጠ ዙር ሩዋንዳ ድማ ብውህሉል ግዜ ጎብለል ብምዃን ተሸላሚ ብጫ ማልያ ኮይኑ። እዚ ኣብ ዝሓለፈ ወርሒ ግንቦት ንፈለማ እዋን ኣብ ጂሮ ኢጣልያ ቦኽሪ ናይ ግራንድ ቱር ቅድድሙ ብምክያድ ውድድሩ ብግቡእ ዝፈጸመ፣ ብደገፍቱ ወዲ ሙሌ እናተባህለ ዝጽዋዕ ተቐዳዳማይ፣ ኣብዚ ዓመተ ስፖርት ዛጊት ኣብ 15 ዝተፈላለየ ስሩዕ ቅድድማት ብምስታፍ ኣብ 62 መዓልታት ውድድር 9303 ኪሎ ሜተር ተጓዒዙ 864.75 ነጥብታት UCI ኮሚሩ ይርከብ። ኣብዚ ሒዝናያ ዘለና ወቕቲ ውድድር ክንድዚ ዝኣክል ይኹን ልዕሊኡ ነጥብታት UCI ብሄኖክ እንተዘይኮይኑ ብኻልእ ኤርትራዊ ተቐዳዳማይ ኣይተዋህለለን። ኣብ 2018 ከምኡውን 2019 ኣብ ኢግል ስዊዘርላንድ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ትምህርቲ ዝቐሰመ ሄኖክ፣ ኣብ 2020 ምስ ደቡብ ኣፍሪቃዊት ኮንቲኔንታል ክለብ ኒፖን ቴሌግራፍ ኤንድ ቴሌፎን ብምጽንባር ናይ ፕሮፌሽናል ጉዕዞኡ ፈሊምዎ። ኣብ መበል 21 ዓመት ዕድሚኡ ካብ 2022 ዓመተ ምህረት ኣትሒዙ ኣብቲ ዝለዓለ ጸፍሒ ብሽክለታ ዝኾነ ወርልድ ቱር ምእንታን ክቀዳደም ኣብ መፋርቕ ወርሒ ሓምለ 2021 ምስ ክለብ ኩቤካ ኔክስታሽ ን2 ዓመታት ንኽጻወት ክታሙ ኣንቢሩ ነይሩ። ይኹን እምበር ኣብ ድሮ ምጅማር ዓመተ ስፖርት 2022 እታ ክለብ መወልታ ስለ ዝጠለምዋን ኣብ እዋኑ ድማ ካልኦት መተካእታ መወልቲ ክትረክብ ስለ ዘይከኣለትን ብደረጃ ወርልድ ቱር ዘቀዳድማ ሰነድ ፈቓድ ብUCI ብምስራዙ ሄኖክ ብዘይ ጋንታ ንኽተርፍ ተቐሲቡ ነይሩ። እዚ ኣብ ውሽጢ ሃገር ካብ 2016 ክሳብ 2019 ኣብ ካልኣይ ከምኡውን ቀዳማይ ዲቪዥን ምስ ክለብ ኣስቤኮ ተሰሊፉ ዝተጻወተ ተቐዳዳማይ፣ ድሕሪ ምፍራስ ክለብ ኩቤካ ኔክስታሽ ብጀርመናዊት ኮንቲኔንታል ክለብ ባይክ ኤድ ጻውዒት ስለ ዝተገብረሉ፣ ደረጃይ ንድሕሪት ተጎቲቱ ኢሉ ተስፋ ከይቆረጸ ምስኣ ኮይኑ ማሕለፍያ ብቕዓቱ ስለ ዘንጸባረቐ፣ ድሕሪ 3 ኣዋርሕ ኣብ ወርሒ ሚያዝያ 2022 ናብ ኢጣልያዊት ፕሮ ኮንቲኔንታል ክለብ ግሪን ፕሮጀክት ባርዲያኒ ሰጊሩ። ኣብዚ ምስዛ ጋንታ ዝጸንሖ 1 ዓመትን 3 ኣዋርሕን ዝኣክል ግዜ ድማ እዚ ኣቐዲሙ ዝተጠቕሰን ካልእን ዓወታት ተቋዲሱ። ሄኖክ ብUCI ኣብ ዝዝርጋሕ መሳልል ደረጃ ተቐዳደምቲ ኣብዚ ሰዓት እዚ ካብ ኣፍሪቃውያን ድሕሪ ተቐዳደምቲ ክለብ ኣንታክማክሼ ሲርከስ ዋንቲ ወዲ ሃገሩ ቢንያም ግርማይን ደቡብ ኣፍሪቃዊ ሉዊስ ሜንቴጅስን ኣብ ሳልሳይ ተርታ ተሰሪዑ ይርከብ። ኤርትራዊ ተቐዳዳማይ ቤልጅማዊት ወርልድ ቱር ቲም ኣንታክማክሼ ሲርከስ ዋንቲ ቢንያም ግርማይ ዝሳተፈሉ ዘሎ መበል 110 ውድድር ግራንድ ቱር ፈረንሳ ብቕድሚ ትማሊ ሰንበት 16 ሓምለ 2023 ካልኣይ ምዕራፍ ዛዚሙ ትማሊ ኣብ ዕረፍቲ ድሕሪ ምውዓሉ ካብ ሎሚ ሰሉስ 18 ሓምለ ጀሚሩ ናብ ሳልሳይን ናይ መወዳእታን ምዕራፍ ክኣቱ እዩ። ተቐዳደምቲ ክሳብ ብቕድሚ ትማሊ ሰንበት ኣብ ዝዓመምዎ 15 መድረኻት 2609.6 ኪሎ ሜተር ዝተጓዕዙ ክኾኑ እንከለዉ፣ ተቐዳዳማይ ወርልድ ቱር ቲም ጃምቦ ቪስማ ዴንማርካዊ ዮናስ ቪንገጋርድ ብውህሉል ግዜ 62 ሰዓታት 34 ደቓይቕን 17 ካልኢታትን ሕጂ እውን ኣብ መሪሕነት ተቖይጡ ይርከብ። ኣውራ ተጻይ ናቱ ዝኾነ ተቐዳዳማይ ወርልድ ቱር ቲም ሕቡራት ኢማራት ዓረብ ስሎቬንያዊ ታደይ ፖጋካር ብወገኑ ኣብ ዝሓለፈ ሰሙን ቪንገጋርድ ማሕዲጉሉ ንዝነበረ 17 ካልኢታት ብ7 ካልኢታት ድሕሪ ምንካዩ ናብዚ ሳልሳይ ምዕራፍ ብ10 ካልኢታት ተቐዲሙ ክኣቱ እዩ። ተቐዳዳማይ ወርልድ ቱር ቲም ኢኒዮስ ግራናደሬስ ስፓኛዊ ካርሎስ ሮድሪገዝ ድማ ካብ ቪንገጋርድ ብ15 ደቓይቕን 21 ካልኢታትን ድሒሩ መበል ሳልሳይ ተሰሪዑ ኣሎ። ዝሓለፈ ሰሙን ኣብ መንጎ ክልቲኦም ኣብ ቅድሚት ተሰሪዖም ዘለዉ ተቐዳደምቲ ኣብ ዝተገብረ ጥምጥም፣ ፖጋካር ኣብ መበል 13 መድረኽ ንቪንገጋርድ ብ4 ካልኢታት ጠንጢንዎ ኣብ ርእሲ ምእታዉ፣ ተወሳኺ 4 ካልኢታት መቑሽሽ ስለ ዝረኸበ፣ ነቲ ጋግ ናብ 9 ካልኢታት ኣውሪድዎ። ኣብ መበል 14 መድረኽ ክልቲኦም ተቐዳደምቲ ብሓባር እኳ መዛዘሚ መስመር እንተረገጹ፣ ቪንገጋርድ ኣብ መንጎ ውድድር ኣብ ዝነበረ ዓቐብ ዝያዳ ፖጋካር ሓንቲ መቑሽሽ ስለ ዝደለበ ግን፣ እቲ ክፍተት ግዜ ናብ 10 ካልኢታት ደይቡ። ፖጋካር ኣብዚ መድረኽ ይኹን ኣብ ዝሰዓበ መበል 15 መድረኽ ንቪንገጋርድ ንምርሕራሕ ኣድራጋ መጥቃዕታት ኣካይዱ እኳ እንተነበረ፣ ቪንገጋርድ ኣብ መንኮርኩሩ ተላጊቡ ዕድል ምሃብ ስለ ዝኸልኦ ግን፣ ብምሉእ ፈተነታቱ ፍረ ክህብ ኣይከኣለን። ፖጋካር ትልምታቱ ንኽሰምር ኣብ ዝገብሮ ዘሎ ጻዕሪ፣ ካብ ናይ ዝሓለፈ ዓመት ብተዓጻጻፊ ዝሓሸ ደገፍ ካብ ደቂ ጋንትኡ ይምጠወሉ ኣሎ። ክለብ ጃምቦ ቪስማ በንጻሩ፣ ምስ ናይ ዝሓለፈ ዓመት ጥርኑዕ ኣበርክቶኣ ብምንጽጻር ክትምዘን እንከላ፣ ሎም ዘበን ኣይግድን። በዚ ኮይኑ በቲ ካብዚ ተሪፉ ዘሎ ሽዱሽተ መድረኻት፣ ሎሚ ኣብ መበል 16 መድረኽ ዝካየድ ውድድር ክሮኖሜተር፣ ከምኡውን ብዓቐብ ዝተዓብለሉ መድረኻት መበል 17ን 18ን ካብዞም ንተኸታተልቶምን ደገፍቶምን ንዓይኒ ዝማርኽ ከምኡውን ንልቢ ዘንጠልጥል ጸወታን ህልኽን ብምንጽብራቕ ሓድሕዶም ዝቃለስሉ ዘለዉ ክልተ ኣርሓታት ቅድድም ብሽክለታ ዓለም ዝኾኑ ተቐዳደምቲ መኖም እዩ ንብጫ ማልያ ናይ ብሕቶ ክገብራ ክፈርዶም እዩ። ናይ ሎሚ መበል 16 መድረኽ 22.4 ኪሎ ሜተር ርሕቀት ዝሽፍን ብውልቂ ዝካየድ ውድድር ክሮኖሜተር ወይ ከኣ ግዜ ብምዃኑ፣ ተቐዳደምቲ ብዘይ ሓገዝ ብጾቶም ርእሶም ክኢሎም ክፋለሙ እዮም። እዚ መድረኽ እዚ ብኻልኣይ ደረጃ ኣብ ዝዕየር 8.4 ሚእታዊት ዘንቃዕርር 2.8 ኪሎ ሜተር ርሕቀት ኣብ ዘለዎ ዓቐብ ዝዛዘም ብምዃኑ፣ ካብ ውጹኣት ክኢላታት ውድድር ክሮኖሜተር ንላዕሊ ብዝያዳ ነቶም ንብጫ ማልያ ዝጠማጠሙ ዘለዉ ሓኾርቲ ዘርብሕ እዩ። ኣብ ዝሓለፈ ዓመት ብዓወት ቤልጂማዊ ውን ቫን ኤርት ኣብ ዝተፈጸመ 40.7 ኪሎ ሜተር ርሕቀት ዘለዎ ውድድር ክሮኖሜተር፣ ዮናስ ቪንገጋርድ ንታደይ ፖጋካር 8 ካልኢታት ከሲቡሉ ነይሩ። ሎሚኸ ቪንገጋርድ ንመሪሕነቱ የስፍሕ ዶ ይኸውን ዋላስ ፖጋካር ክሳርኡ ኣሕውዩ ብጫ ማልያ ይርከባ ዝብል ኣገዳሲ ሕቶ ኣብዚ በቆጻጽራ ኣስመራ ሎሚ ካብ ሰዓት 2:05 ድሕሪ ቀትሪ ጀሚሩ ዝሳለጥ ቅድድም መልሲ ክረክብ እዩ። ጽባሕ ረቡዕ 19 ሓምለ ተቐዳደምቲ ሓደ ብካልኣይ ደረጃ፣ ክልተ ብቐዳማይ ደረጃ፣ ሓደ ካልእ ድማ ብሆርስ ካቴጎሪ ደረጃ ዝዕየሩ ብሓፈሻ ኣርባዕተ ተረርቲ እምባታት ኣብ ዝሓቖፈን 165.7 ኪሎ ሜተር ርሕቀት ኣብ ዝሓዘለን መበል 17 መድረኽ ክፈታተኑ እዮም። ብፍላይ ካብ መበል 131 ኪሎ ሜተር ኣትሒዙ ክሳብ 160 ኪሎ ሜተር ብሓፈሻ ኣስታት 29 ኪሎ ሜተር ዝሽፍንን ካብ ጸፍሒ ባሕሪ 2304 ሜትሮ ብራኸን ኣብ ዘለዎ ኣካል እምባታት ኣልፕስ ኣብ ዝኾነ እምባ ኮል ዴ ላሎዝ ዝካየድ ጥምጥም ብኣግኡ ህንጡይነት ተኸታተልቲ ዙር ፈረንሳ ኣገንፊሉ ኣሎ። ብዘይካዚ እዚ መድረኽ ንቀጠልያ ማልያ ንምውሳድ ኣብ ዝግበር ዘሎ ርብርብ ተራ ዘለዎ ኣብ መበል 46 ኪሎ ሜተር ዝቀናዕ ነጥቢ ዘውህብ ውድድር ሹካ እውን ሓቒፉ ኣሎ። እቲ ሳልሳይ ነዞም ሓኾርቲ ብዝያዳ ዘገድሶም መድረኽ ቀዳም 22 ሓምለ ዝካየድ መበል 20 መድረኽ እዩ። እዚ 133.5 ኪሎ ሜተር ዝርሕቀቱ መድረኽ ምስ ካልኦት መድረኻት ብሓፈሻ ክነጻጸር እንከሎ ሓጺር እኳ እንተኾነ፣ ሓደ ብሳልሳይ ደረጃ፣ ሰለስተ ብኻልኣይ ደረጃ፣ ክልተ ብቐዳማይ ደረጃ ዝዕቀኑ ብሓፈሻ ሽዱሽተ ከረናት ዝጸረብ ምዃኑን ከምኡውን ብተወሳኺ ተቐዳደምቲ ጸዓቶም ብዝለዓለ ጠርዚ ኣብ ዝጽንቀቕሉ ህሞት ዝካየድ ብምዃኑን ኣዝዩ ፈታኒ መድረኽ እዩ። ካብዚ ከረናት ኣብ መበል 118 ኪሎ ሜተር ዝርከብ 8.3 ሚእታዊት ዘንቃዕርር 7.1 ኪሎ ሜተር ርሕቀት ዘሎ እምባ ኮልዱ ፕላትዝወርዝል እቲ ዝተረረ እዩ። ቀጠልያ ማልያ ሽኳ ኣብ ትሕቲ ቁጽር ቤልጅማዊ ተቐዳዳማይ ወርልድ ቱር ቲም ኣልፕሲን ዶሲንኬክ ዣስፐር ፊሊፕሰን ትርከብ። 323 ነጥቢ ኣኪቡ ዘሎ ፊሊፕሰን ነዛ ማልያ ኣብ ራብዓይ መድረኽ ምስ ለበሳ ክሳብ እዚ በጺሕና ዘለና ምዕራፍ ካብ ዝባኑ ኣያውጻን። ኣብዚ ተሪፉ ዘሎ መዓልታት ድማ ንኻልእ ተቐዳዳማይ የሕሊፉ ክህባ ዝኽእለሉ ዕድል ዳርጋ ናብ ባዶ ሚእታዊት ዝተገምገመ እዩ። ምኽንያቱ ነቲ ብ179 ነጥቢ ካልኣይ ኮይኑ ዝስዕቦ ዘሎ ዴንማርካዊ ተቐዳዳማይ ወርልድ ቱር ቲም ሊድል ትሬክ ማደስ ፔደርሰን ብ144 ነጥቢ ሓሊፉ ኣብ ርእሲ ምህላው፣ እተን ዝተረፋ ንክኢላታት ሽኳ ምቹኣት ዝኾና መድረኻት ካብ ክልተ ወይ ሰለስተ ዝበዝሓ ኣይኮናን። ሳልሳይ ተርታ ተሰሪዑ ዘሎ ፈረንሳዊ ተቐዳዳማይ ወርልድ ቱር ቲም ኮፊድስ ብሪያን ኮካርድ ብወገኑ ካብ ፔደርሰን ብሓንቲ ነጥቢ ጥራይ እዩ ተፈንቲቱ ዘሎ። 90 ነጥቢ ኣዋህሊሉ ዘሎ ኤርትራዊ ቢንያም ግርማይ ብሸነኹ ሻሙናይ ተርታ ብምሓዝ ምስ ቀዳሞት 10 ተቐዳደምቲ ተሰሪዑ ይርከብ። ንቢንያም ግርማይ ሓለቓ ጋንታ ሰይማ ኣብ ዙር ቀሪባ ዘላ ክለብ ኣንተርማርሼ ሲርከስ ዋንቲ ናብ ፈረንሳ ክትመጽእ እንከላ ክልተ ሸቶታት ንምህራም ዝተበገሰት ክትከውን እንከላ፣ እታ ቀዳመይቲ ዕላማ ኣብ መንገዲ ቢንያም ግርማይ ናይ መድረኽ ዓወት ምጉንጻፍ ክኸውን እንከሎ፣ እቲ ካልኣይ ድማ ኣብ መንገዲ ሉዊስ ሜንቴዝ ኣብ ውድድር ውህሉል ግዜ ወይ ከኣ GC ምስ ቀዳሞት 10 ተቐዳደምቲ ተሰሪዕካ ምውዳእ ዝብል እዩ ነይሩ። ሉዊስ ሜንቴዝ ካብ መራሒ ቪንጎጋርድ ብ9 ደቓይቕን 41 ካሊታትን ድሒሩ መበል 13 ደረጃ ሒዙሉ ኣብ ዝነበረ እዋን፣ ኣብ መበል 14 መድረኽ ድሕሪ ዘጓነፎ መውደቕቲ ዓጽሚ ሓላቕንቱ ተሰቢሩ ካብቲ ቅድድም ብምስንባቱ፣ እታ ጋንታ ነዚ ዳሕረዋይ ሸቶኣ ድሮ ዝሰኣነቶ ክትከውን እንከላ፣ ነቲ ቀዳማይ ንምስማር ግን ንቢንያም ሓደራ ኣሰኪማ ንመድረኻት መበል 18፣ 19 ከምኡውን 21 ተቋምታ ኣላ። ሰኣን ብግቡእ ምቹእ ቦታ ዘትሕዝዎ መንገዲ ዝጸርግሉን ክሳብ ኣጋ መዛዘሚ መስመር ድማ ናህሩ ዘቀላጥፉሉን ቀለስቲ ደቂ ጋንታ ኣብዚ ዙር ናይ ሽኳ ጥበቡን ዓቕሙን ከምቲ ዝድለ ኣብ ጥቕሚ ከውዕሎ ዘይተዓደለ ቢንያም፣ ኣብዘን ተሪፈን ዘለዋ ሰለስተ ንዕኡን ንመወዳድርቱን ዝምእምኦ መድረኻት ዕላምኡ ከስምር፣ እቶም ብኣካል ኣብ ቦታ ውድድር ከምኡውን ኣብ ውሽጢ ሃገርን ኣብ ደገን ኣብ ቅድሚ መስኮት ቴሌቪዥን፣ ኣብያተ ሲነማን ካፌታትን፣ ላፕቶፕ፣ ተንቀሳቓሲ ቴሌፎንን ካልእ መራኸቢታትን መዓልታዊ ተገቲሮም ንቅድድም ዙር ፈረንሳ እናኸታተሉ ዓወት ብተርባጽ ተሃንጥዮም ዝጽበዩ ዘለዉ ኤርትራውያንን ካልኦትን ደገፍቱ ሕጂ እውን ዘይጽንቀቕ ተስፎም ኣንቢሮምሉ ኣለዉ። ቢንያም ግርማይ ዝሓለፈ ዓመት ኣብ ጂሮ ኢጣልያ ኣብ 10ይ መድረኽ በኹሪ ጸሊም ኣፍሪቃዊ ተዓዋቲ መድረኽ ግራንድ ቱር ኮይኑ ታሪኻዊ ዓወት ቅድሚ ምጭባጡ ኣቐዲመን ካብ ዝነበራ ትሽዓተ መድረኻት ኣብተን ሓሙሽተ ካብ ቀዳማይ ክሳብ ሓሙሻይ ንዘሎ ተርታ እናሓዘ እዩ ቅድድሙ ፈጺሙ። ኣብ መወዳእታ ድሕሪ ተደጋጋሚ ፈተነ ምዕዋቱ ድማ ኢዱ ብቐሊሉ ዝህብን ተስፋ ዝቖርጽን ተቐዳዳማይ ከም ዘይኮነ እዩ ዘርኢ። ሕጂ ድማ ዋላ እኳ ሓንሳብ ሳልሳይ ተርታ ብምውጻእ ሓደ ግዜ ኣብ ፖድየም ዙር ፈረንሳ ክድይብ እንተኸኣለ፣ ነቲ ንሱን ጋንትኡን ካብ መጀመርያ ሒዞምዎ ዝወፈሩ ብውሕዱ ኣብ ሓደ መድረኽ ዕዉት ናይ ምዃን ተልእኾ ምሉእ ብምሉእ ክፍጽምዎ ከም ዝኽእሉ እምነቱ፣ እምነት ጋንትኡን እምነት ናይቶም ኣብ ነፍሲ ወከፍ መንቀልን መዛዘምን ቅድድም ተረኺቦም ዕምባባ እናነስነሱ፣ ሕምባሻ እናቖረሱ፣ እናጣቕዑን እናደረፉን መንገዲ ሰላም ይግበረልካ፣ እንቋዕ ብሰላም ተመለስካ እናበሉ ብኽብሪ ዘበግስዎን ዝቕበልዎን ከምኡውን ብፍቕርን ወደሳን ዘማምቕዎን ዘተባብዕዎን ኤርትራውያን ደገፍቲ እዩ። እዚ ብቐጻሊ ኣቓልቦ መራኸቢ ብዙሃንን ማሕበራዊ ሜድያን ዝተፈላለዩ ወገናት ብዝስሕብ መንገዲ ዝንጸባረቕ ደገፍ ኤርትራውያን ንመጽሔት ሳይክሊንግ ዊክሊ እውን ኣብ ገጻታ ሸፈነ ክትህቦ ዓዲምዋ እዩ። እታ መጽሔት ዝሓለፈ 12 ሓምለ ኣብ ዘርግሓቶ ሕታም፣ ቢንያም ካብ ሃገሩ ኣዝዩ ርሒቑ ይወዳደር እኳ እንተሃለወ፣ ደቂ ዓዱ ግን ወትሩ ካብ ወሰን ጽርግያ መወዳደሪ ቦታ ብዙሕ ኣይርሕቑን እዮም። ንኣብነት፣ ኣብ ከባቢ መዛዘሚ መስመር ሳልሳይ መድረኽ ባዮን ሽዱሽተ ዝበጽሑ መንእሰያት ኣብ ትሕቲ ብንፋስ ተንበልብል ዝነበረት ባንዴራ ኤርትራ ብኹርዓት ደው ኢሎም ረኺብናዮም። ካብኣቶም ሓደ ቅድሚ 4 ዓመታት ኣብ ደቡባዊ ክፋል ፈረንሳ ዕቑባ ዝተዋህቦ ቢንያም ዝስሙ ስደተኛ ኮይኑ፣ ንቢንያም ግርማይ ሞኽሱ እዩ። ንሱ ንኢዱ ማዕረ ብርኩ ኣትሒቱ፣ ክንድዚ ዝኣክል ንእሽተይ ቆልዓ እንከለኹ እየ ቅድድም ብሽክለታ ክከታተል ጀሚረ። እዚ ዓውዲ ስፖርት ኣብ ሃገርና ደርማስ እዩ ድሕሪ ምባሉ፣ ኣብ ጎኑ ደው ኢሉ ንዝነበረ ናሆም ስሙ ዓርኩ ኣላልዩና። ንባዕሉ ተቐዳዳማይ ብሽክለታ ዝነበረ ናሆም፣ ኣብቲ ወትሩ ቀዳመ ሰንበት ውድድር ዝካየደሉ ጎደናታት ኣስመራ ይቀዳደም ነይሩ። ንሱ፣ ኣነ ቅድሚ ቢንያም ምስ ዝነበረ ወለዶ እየ ዝጻወት ነይረ። ከም በዓል ዳንኤል ተኽለሃይማኖት፣ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄርን ካልኦትን ዝኣመሰሉ ብርክት ዝበሉ ውሩያትን ብሉጻትን ተቐዳደምቲ ኣለዉና። ልዕሊ ኩሎም ግን ቢንያም እዩ ዝፍቶ። ኣብ መድረኻት ጂሮ ዲ ኢጣልያን ውድድር ክላሲክ የንት ቬቬልየምን ስዒሩ እዩ። ብሓፈሻ ሓሽከት ዓወታት እዩ ዝጎናጸፍ ዘሎ ይብል። ብርክት ዝበሉ ካብዞም ቢንያም ግርማይ መበል 11 ደረጃ ኣብ ዝሓዘሉ ሳልሳይ መድረኽ ዝተረኽቡ ደገፍቱ፣ ቅጽበታዊ ውድድር ንምርኣይ ኣብ መዛዘሚ ሕንጻጽ ዘይኮኑ ተረኺቦምሲ፣ ጅግንኦም ንዝኾነ ቢንያም ብቐረባ ንምርኣይን ኢዱ ንምጭባጥን ምእንታን ክኽእሉ፣ ባንዴርኦም እናንበልበሉ ኣብ ኣፍ ደገ ኣውቶቡስ ጋንትኡ ብቐጻሊ ክጽበይዎ እዮም መሪጾም ብምባል ጸብጺባ። ወዲ 36 ዓመት ፖርቱጋላዊ ሩይ ኮስታ ተቐዳዳማይ ክለብ ኣንተርማርሼ ሲርከስ ዋንት እዩ። እዚ ኣብ 2013 ኣብ ውድድር ጽርግያ ሻምፒዮን ዓለም ዝኾነ ተቐዳዳማይ፣ ኣብ ዙር ፈረንሳ 11 ግዜ፣ ኣብ ጂሮ ዲ ኢጣልያ ክልተ እዋን፣ ኣብ ቮልታ ስጳኛ እውን ብተመሳሳሊ ክልተ ግዜ፣ ብሓፈሻ ኣብ 15 ውድድራት ግራንድ ቱር ብምስታፍ፣ ኣብ ሰለስተ መድረኻት ኣብ ርእሲ ምዕዋቱ፣ ኣብ ትሽዓተ ዓበይቲ ዙራት ወናኒ ብጫ ማልያ ንምዃን በቒዑ እዩ። ኣብዚ እዋን ኣብ ጎኒ ቢኒ ኮይኑ ኣብ ዙር ፈረንሳ ዝሳተፍ ዘሎ ምኩር ተቐዳዳማይ ኮስታ፣ መሕደሪ ክፍሊ እውን ብሓደ ምስ ቢንያም እዩ። ንሱ ምስ መጽሔት ሳይክሊንግ ዊክሊ ኣብ ዝገበሮ ዕላል፣ ቢንያም ፍኹስ ንኽብለካ ዝድርኽን መስሓቕን ሰብ እዩ ብምባል ንቢኒ ድሕሪ ምግላጹ፣ ሓደ ሓደ ግዜ ቋንቋ ጥልያን፣ ካልእ እዋን ድማ ቋንቋ ስጳኛ ክዛረብ ትሰምዖ። ጥዑም ሰብ ስለ ዝኾነ ይፈትዎ እየ ይብል። ኮስታ ንናይ ቢኒ ኣብ ዙር ፈረንሳ ናይ ምዕዋት ተኽእሎኡ ክግምግም እንከሎ ድማ፣ ቢኒ ናብ ዓወት ዘብጽሕ ብቕዓትን ክእለትን ኣለዎ። ምኽንያቱ በሊሕን ፈጣንን ተቐዳዳማይ እዩ። ኣብ ሳልሳይ መድረኽ ንቢኒ ንሽኳ ዝምችእ ቦታ ኣትሒዘዮ ነይረ፣ ግን ኣይሰለጦን። ምናልባት ኣዝዩ ሰጥ ዝበለ መድረኽ ዘይምእምኦን ንኽዕወት ቁሩብ ሕይል ዝበለ መድረኽን ይሰማምዖ ይኸውን። ኣብ ዝቕጽል መድረኻት ደጊምና ክንዕወት ክንፍትን ኢና ኢሉ። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሕና ድማ እዚ ፈተነ እዚ ዕዉት ክኸውን እናተመነና፣ ንሎሚ በዚ ንፍለየኩም። ኣብ ዝቕጽል ሰሙን ብኻልእ ትሕዝቶታት ክሳብ ንራኸብ፣ ንኹልና ኣብ ዘዘለናዮ ሰላምን ጥዕናን።